ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልትና። ቅድመ ትዕዝብቲ መበል 12 መድረኽ ሒዝና መጺና ኣለና። ሰናይ ምክታል። ረቡዕ 15 ግንቦት መበል 11 መድረኽ ዝቐጸለን ኢጣልያዊ ተቓዳማይ ሊድል ትሬክ ጆናታን ሚላን ተዓወተሉ ጂሮ ዲ ኢጣልያ ሓሙስ 16 ግንቦት መበል 12 መድረኽ ክካየድ እዩ። ካብ ማርቲን ሹቱራ ተበጊሳ ኣብ ፋኖ እትዛዘም መበል 12 መድረኽ ዕለተ ውድድር 193 ኪሎ ሜትር እትሽፍን ናይ ኩርባታት መድረኽ እያ። ክሳብ ቀዳሞት 50 ኪሎ ሜትራት ኣብ ሰጣሕ ጎልጎል ተዛንዮም ውድድሮም ዘካይዱ ተቓደምቲ እዛ መድረኽ ኣብ ሰዓባ ዝነውሓ ኪሎ ሜትራት ካብ ኩርባ ናብ ኩርባ እናተናጠሩ ናብ መዛዘሚ ሕጻጽ ከተማ ፋኖ ክበጽሑ እዮም። ኣብ ቀዳሞት 50 ኪሎ ሜትራት ካብ 4 ክሳብ 5 ሜትሮ ልዕሊ ጽፍሒ ባሕሪ እናተጓዓዙ ናብታ ቀዳመይቲ ኣብ መንጎ ውድድር እትርከብ ቅጽበታዊ ጸወታ ኢንተርሚዲየት ክበጽሑ እዮም። ቅድሚ እዛ ኣብ መበል 77 ኪሎ ሜትር ዘላ ኢንተርሚዲየት ክልተ ግዜ ናይ ዓቐብ ካታጎሪ ዘይብለን ኣንካታጎራይዝድ ዓቐብ ወይ ኩርባታት ግና ክሓልፉ እዮም። ኣብ መበል 56 ኪሎ ሜትር 4.7 ሚእታዊት መጠን ምንቅራር ዘለዋ ናይ 2.8 ኪሎ ሜትር ዓቐብ ዝሓበሩ ተቓደምቲ፣ ድሕሪ 10 ኪሎ ሜትር እውን ኣብ 5.8 ሚእታዊት ማእከላይ ገምጋም መጠን ምንቅዕራር ትርከብ 1.9 ኪሎ ሜትር ዝንውሓታ ኩርባ ክሰግሩ እዮም። ቀዳመይቲ ነጥቢ እተኽስብ ኢንተርሚዲየት ድማ ክበጽሑ እዮም። ኣብ ሬሳናት እተባህለ ቦታ እትርከብ እዛ ኣብ ማእከል ጸወታ እትካየድ ኢንተርሚዲየት፣ ከምተን ናይ ዓቐብ ካታጎሪ ዘለወን ዓቐበታት እኳ ኣይትኹን፣ ኣብ 8 ሚእታዊት ማእከላይ ገምጋም መጠን ምንቅዕራር ትርከብ ናይ 2.3 ኪሎ ሜትር ዝንውሓታ ኣዝያ ዘንቃዕረረት ዓቐብ እያ። ኣብ 262 ሜትሮ ልዕሊ ጽፍሒ ባሕሪ ድማ ትርከብ። ኣብዛ መድረኽ ካብተን ናይ ዓቐብ ካታጎሪ ዘለወን ኩርባታት እተን ዘይብለን ንኣሽቱ ዓቐበታት በዝሓ። ወላ እኳ ከበድቲ ኩርባታት ወይ ፈተንቲ ዓቐበታት ኣይኹና፣ ብሓፈሻ ግና 13 ኩርባታት ነዞም ናይዛ መዓልቲ ተቓደምቲ ላዕልን ታሕትን ከብልኦም እየን። ኣብ ሬሳናት ቀዳመይቲ ኢንተርሚዲየት ዘካይዱ ተቓደምቲ ኣብ ካስተል ፊዳርዶ ዝተባህለ ቦታ ካብተን ኣንካታጎራይዝ ዝኾና 2.3 ኪሎ ሜትር ዝንውሓታ ናይ 3.8 ሚእታዊት መጠን ምንቅዕራር ዘለዋ ኩርባ ሓሊፎም ናብታ ቀዳመይቲ ካታጎራይዝ ንእሽተይ ዓቐብ ክበጽሑ እዮም። ኣብ 93.2 ኪሎ ሜትር እትርከብ እዛ ናይ ኣርባዕተ ካታጎሪ ዓቐብ ኣብ ኦሲሞ እተባህለ ከተማ ትርከብ ኮይና፣ ካብ ታሕቲ ክሳብ ጥርዛ 7 ኪሎ ሜትር ዝንውሓታ ኣብ ማእከላይ ገምጋም 2.3 ሚእታዊት መጠን ምንቅዕራር ትርከብ። ካብዛ ኣብ 194 ሜትሮ ልዕሊ ጽፍሒ ባሕሪ ትርከብ ከተማ ኦሲሞ ውድድር ክዛዘም ልክዕ 100 ኪሎ ሜትር ይተርፎም። ኣብ መበል 12 መድረኽ ተደጋጋሚ ኣብ ሓጺር ኪሎ ሜትራት ብብዝሒ ኩርባታት ዝሓበሩ ተቓደምቲ ካብ ኦሲሞ ኪንዮ 10 ኪሎ ሜትር ከይተጓዕዙ ኣብ ቪላ ሳንታ ፖርቶኒኣኖ ኣብ ናይ ዓቐብ ካታጎሪ ዘይብላ ናይ 2.2 ኪሎ ሜትር ማእከላይ ገምጋም መጠን ምንቅዕራር ናይ 7.5 ሚእታዊት ዘለዋ ንእሽተይ ኩርባ ድሕሪ ምሕላፍ ናብ ዞባ ኣንካኖ ኣብ እትርከብ ማንሳኖ እተባህለት ዓዲ ከቕንዑ እዮም። ኣብ 214 ሜትሮ ብራኸ እትርከብ ማንሳኖ ናይ ኣርባዕተ ካታጎሪ ኩርባ እያ ትዕየር። ንኽትሓኹሮ 4.2 ኪሎ ሜትር ምዃና ማእከላይ ገምጋም መጠን ምንቅዕራራ ኸኣ 4 ሚእታዊት እዩ። ኣብዘን ብተደጋጋሚ ዝርከባ ግን ናይ ዓቐብ ካታጎሪ ዘይብለን ምስተን ክልተ ናይ ኣርባዕተ ካታጎሪ ዓቐብ ዘለወን ኩርባታት ወይ ንኣሽቱ ዓቐበታት ተደጋጋሚ ናይ ምሙላቕ ፈተነ ብሬክ ኣወይ ክረአ ልዑል ተኽእሎ ክህሉ ናይ ግድን እዩ። ምኽንያቱ እቶም ብምሙላቕ ነጥቢ ምቑሽሽ ክረኽቡ ዝደልዩ ተቓደምቲ ብተደጋጋሚ ኣብ ዓቐብ ወይ ኩርባ ክሞልቁን መጥቃዕቲ ክገብሩን ስለ ዝረኣዩ። ንሞንሳኖ ሓኺሮም ናብታ ድሕሪ 10 ኪሎ ሜትር እትርከብ ከተማ ኦስትራ ዘቕንዑ ተቓደምቲ ኣብዛ 46.59 ትርብዒት ሜትሮ ግፍሒ ዘለዋ ከተማ ብመጠኑ እትድየብ ኩርባ ክትጽበዮም እያ። ናይ 8.8 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ 1 ኪሎ ሜትር ዝንውሓታ ኩርባ ክሓኹሩ እዮም። እዛ ኩርባ ናይ ኣርባዕተ ካታጎሪ ዓቐብ እያ። ካብዛ 717 ጫማ ብራኸ ዘለዋ ከተማ ድሕሪ ምውጽኦም ናብታ ኢንተር ጂሮ ተባሂላ ጽዋዕ ኣብ ማእከል ውድድር እትርከብ ናይ ሽኳ ውድድር ክበጽሑ እዮም። እዛ ነጥብን ግዜን እተኽስብ ኢንተርሚዲየት እውን 2.2 ኪሎ ሜትርን 2 ሚእታዊት መጠን ምንቅዕራር መለክዒ ኣለዋ። ካብዛ ኩርባ ኪንዮ 5 ኪሎ ሜትር ከይተወርደ ራብዐይቲ ናይ ኣርባዕተ ካታጎሪ ዓቐብ እውን ክትቅበሎም እያ። ላ ክሮቾ ተባሂሉ ዝጽዋዕ ቦታ ትርከብ ራብዐይትን ናይ መወዳእታን ካታጎሪ ዘለዋ ዓቐብ 5.4 ኪሎ ሜትር ዝንውሓታ ናይ 3.1 ሚእታዊት መጠን ምንቅዕራር ዓቐብ ክትከውን እንከላ ኣብ 208 ሜትሮ ልዕሊ ጽፍሒ ባሕሪ ትርከብ። ብሓፈሻ ኣብዛ መድረኽ ካታጎሪ ዘለወን ወይ ካታጎራይዝ ዝኾና ዓቐበታት ንቐዳሞት ሰለስተ ተቓደምቲ ሰለስተ፣ ክልተን ሓደን ነጥቢ ምቑሽሽ ዘኽስባ እየን። ከምቲ ክግለጽ ጸንሐ ግና እዛ መድረኽ ኣርባዕተ ጥራይ ካታጎሪ ዘለዎን ኣርባዕተ ዓቐብታት ጥራይ ኣለዋ ኢልካ ዝግለጽ ኣይኮነን። እተን ኣንካታጎራይዝድ ዓቐብታት ወይ ኩርባታት ንብዙሓት ተቓደምቲ ዘለሓጥ ከብላን ግዳይ ክገብራን ዝኽእላ ብምዃነን ንበዳነት እዛ መዓልቲ ክብ ዘብል እዩ። ካብ ላ ኩሮቾ ውድድር ክዛዘም ካብ 50 ኪሎ ሜትር ዘይሓልፎ እንክኸውን ካልኣይቲ ናይ ነጥቢ ጥራይ ኢንተርሜት ኣብ መንዶልፎ ተሰሪዓ ኣላ። ኣብ 123 ሜትሮ ልዕሊ ጽፍሒ ባሕሪ ትርከብ ሓንቲ ካብተን ጽበቓ ዓድታት ሃገረ ኢጣልያ ዝኾነት መንዶልፎ እውን ብቐሊሉ ነጥቢ ዝኽሰበላ ቦታ ኣይኮነትን። ናይ 5.1 ሚእታዊት መጠን ምንቅዕራር ዘለዋ ናይ 1.2 ኪሎ ሜትር ዓቐብ እያ። ኣብዛ መድረኽ ዘለዋ ክልተ ኢንተርሚድየት ንቐዳሞት ሓሙሽተ ተቓደም ብተኸታታሊ 16፣ 3፣ 2ን 1 ነጥቢ ክኸስቦም እንከላ፣ እታ ኣብ ናይ ጂሮ ኢጣልያ ተወሳኺት ኢንተር ጂሮ ተባሂላ ትጽዋዕ ኢንተርሚድየት ከኣ መቑሽሽ ነጥብን ግዜን ማለት ካልኢታት ኣለዋ። ቀዳሞት ሰለስተ ተቓደምቲ 3ን 2ን 1ን ካልኢታት፣ ቀዳሞት ዝረግጽዋ ሸሞንተ ተቓደምቲ ድማ 12፣ 8፣ 6፣ 4፣ 3፣ 2ን 1ን ኣብ ናይ ነጥቢ ውድድር ዝሕግዞም ነጥቢ ክረኽቡላ እዮም። ካብዛ ካልኣይቲ ኢንተርሚድየት ብዘይካ ኣብ ሞንቴ ግሎቭ ዝተባህለ ኣብ ኣስታት 181 ኪሎ ሜትር እትርከብ ዘላ ንእሽተይ ዓቐብ፣ ተረፈ ኪሎ ሜትራት ሰጣሕ ጎልጎል ብምዃኑ ምናልባት ኣብተን ብተደጋጋሚ ዝርከባ ዓቐበታት ዕዉት ናይ ምውላቕ ፈተነ እንተዘይተኻይዱ፣ እዛ ኣብ ከተማ ፋኖ ትዛዘም መድረኽ ብሽኳ ክትውዳእ እዩ ትጽቢት ዝግበረላ። መዛዘሚ ቦታ መበል 12 መድረኽ ክትከውን ተሓጽያ ዘላ ከተማ ፋኖ ኣብ 2012 ኣብ ራብዐይቲ መድረኽ ከም መዛዘሚ ቦታ ኮይና ነይራ። እንግሊዛዊ ብሉጽ ሸኳኳይ ማርክ ካቫንዲሽ ከኣ ብቕጽበታዊ ውድድር ንኣውስትራልያዊ ማርቲን ጎስ በሊጹ ተዓዊትላ ነይሩ። ኣብቲ እዋን ካብቲ ተበገስሉ ሞደና ተባህለ ከተማ ብዘይካ ሓንቲ ናይ ኣርባዕተ ካታጎሪ ኣዝያ ፎኳስ ኩርባ ተቓደምቲ ኣብ ሌጣ ጎልጎል ዘዊሮም ስለ ዝመጹ እዮም ብናይ ቅጽበታዊ ውድድር ክኢላ ተቓዳማይ ማርክ ካቫንዲሽ ተዛዚማ። ኣብዛ ናይ ሎም ዓመት ተሰሪዓ ዘላ ግና ናይ ሽኳ ተቓደምቲ ወይ ፒር ስፕሪንትስ ዝኾኑ ተቓደምቲ ኣብዛ መድረኽ ናይ ምዕዋት ቀዳምነት ግምት ኣይተዋህብን ዘሎ። ሽሕ እኳ ተረርቲ ኣይኮናን እንተተባህላ ብተደጋጋሚ ዝርከባ 13 ዝኾና ኩርባታት ወይ ንኣሽቱ ዓቐበታት ነዞም ናይ ሽኳ ጥራይ ተቓደምቲ ክብድሆም ከም ዝኽእላ እዩ ዝግመት። ኣብዛ ብዙሕ ሽጥራታት ክረኣየላ ዝኽእል መድረኽ ኣብ ከምዚ ዓይነት ቅርጺ መሬት ዝዕወቱ ተቓደምቲ ጸብለል ክብሉላ ይግመት። ቀዳማይ ናይ ምዕዋት ተኽእሎ ተዋሂብዎ ዘሎን ኣብ ቅድሚት ዝሰፈረን ተቓዳማይ መራሒ ዝውድር ዘሎ ታደይ ፖካቻ እዩ። እንተኾነ ኣብዚ እዋን ጋንትኡን ንሱን ነቲ ሒዞሞ ዘለዉ መሪሕነት ክዕቅብዎ ጥራይ ዝደልዩ ይመስሉ ብምህላዎም ኣብዛ መድረኽ ንምዕዋት ብዙሕ ጸዓት ክህልኹ ኣይደልዩን እዮም ዝብሉ ተንተንቲ ቅድድም ብሽክለታ እውን ኣለዉ። ምስታ ናይ ውልቂ ናይ ግዜ ውድድር ሓዊስካ ሰለስተ ናይ መድረኽ ዓወት ዘመዝገበ ፖካቻ ምስ ደቂ ጋንትኡ UAE ኢማራትስ ከምቲ ኣብ ዝሓለፈ ክልተ መድረኻት ዘርኣይዎ ካብ ዕዉታት ብዙሕ ግዜ ከይከሰሩ ክኣትዉን ዝጸንሖም ግዜ ክዕቅቡን ትጽቢት ይግበረሎም። ብሓፈሻ መበል 12 መድረኽ ጂሮ ዲ ኢጣልያ ኣብቶም ናይ GC ማለት ፖካቻን ድሕሪኡ ዘለውን ተቓደምቲ ናይ ግዜ ፍልልይ ከይግበር ክዛዘም ዝገመቱ ፈላጣት እውን ኣለዉ። ብዘይካዚ ጃስፐር ስቱይቨን፣ ጁሊያን ኣላፊሊፕ፣ ጆናታን ናቫስ ሰለስተ ኮኾብ ናይ ምዕዋት ተኽእሎ፣ ኒኮላ ኮንቺ፣ ኣንድሪያ ባያጉሌ፣ ማክሲሚሊያኖን ቫሌንቫንትን ከክልተ ኮኾብ፣ ኣሊላ ቫልተር፣ ማርኮ ፍሬጎ፣ ኢዋን ካስቲኖ፣ ሚካኤል ቫልግሬንን ኣንድሪያ ፒኮሎን ድማ ሓንቲ ናይ ምዕዋት ኮኾብ ተነቢሮም ኣሎ። ብኻልኦት መርበብ ሓበሬታ ኸኣ ከም በዓል ኤርትራዊ ሄኖክ ሙሉብርሃን፣ ወዲ ጋንትኡ ሳይሞን ላስኮ፣ ካደን ግሮቭስ፣ ፊሊፖ ዛና፣ ኪንተር ሄርማንን ቤንጃሚን ቶማስ ተረቂሖም ኣለዉ። ንሕና ብወገንና ኣብ መበል 11 መድረኽ እውን ዝበዝሐ ኪሎ ሜተር ንዓባይ ጉጅለ ኣብ ምስሓብ ብዘርኣዮ ብቕዓት ክምጎስ ዝወዓለ ኤርትራዊ ተቓዳማይ ሊድል ትሬክ ኣማኑኤል ገብረእግዚኣብሄር ከምኡውን ንሄኖክ ሙሉብርሃን ዝበለጸ ዕድል ንምነ። ባርኮ ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 12 መድረኽ ነዚ መስል፣ ኣብ መበል 13 መድረኽ ቅድመ ትዕዝብቲ ክሳብ ንራኸብ ሰሰናዩ ንኹልና።